ሰላም ክቡራት ተኸታተልቲ ካብዝን ካብተን ካብ ሎሚ ጀሚረ ዝተፈላለየ ዛዕባታት መሃርን ኣዘናግዕን ዝበልክዎም ብናትኩም ርእይቶ ዝደለኹም ዓይነት መደብ ከቕርበልኩም ምዃነይ ቃል እንዳኣተኹ እዛ ቻነል ሓዳሽ ስለ ዝኾነት ናብ ህዝቢ ክትበፅሕ ሸር ላይክ ሳብስክራይብ ብምግባር ተባብዑኒ። ሌላ ምስ ውልዶ ብሉፅ ተፃዋታይ ሃገራዊት ጋንታ እስጳኛን ባርሰሎናን ላሚን ያማል ሒዘልኩም መፅእ ኣለኹም ምክትታልኩም ኣይፈለየና ክቡራት ተዓዘብትና። ኣብ ፀወታታት ላሊጋ እስጳኛ ዘእመነን ኣብ ዩሮን ሃገራዊት ጋንታ እስጳኛ ተሰኪምዋ ናብ ፍፃመ ፀወታታት አንጻር እንግሊዝ ክትበፅሕ ኣብ ተራ ዝተፃወተን ብሉፅ ብቕዓት እንዳርኣየ ነፍቀርቲ ኩዕሶ እግሪ ከም ዝቃንዩ ዝገብር ዘሎ በዓል ፍሉይ ክእለት ላሚን ያማል ወዲ 16 ዓመት ያሚን ያማል ኣድናቂ ሊዮነል ሜሲ እዩ። ክንዲ ሜሲ ዋላ እንተዘይመፀ ንእሽተይ ሜሲ ናብ ዓለም ተቐልቂሉ እንዳበሉ እዮም ዝዝምሩሉ ዘለዉ ኣፍቀርቲ ኩዕሶ እግሪ። ክብረ ወሰናት እንዳሰባበረ ዝኸይድ ዘሎ ያማል ዝበለፀን ዝተፈለየን ተፃዋታይ ከም ዝኸውን ብዓይንኻ ሪኢኻ ክትግምቶ ዘየፀግም እዩ። ኣብ ከምዚ ክሊ ዕድመ ከምዚ ዓይነት ብቕዓት ኩዕሶ ሒዝካ ብፍጥነት ተፃወትቲ ኣታሊልካ ናብ ሳልሳይ ርብዕ ኣንጻር ጋንታ ብምእታው ብሉፃት ሸቶታት ከመዝግብን ንደቂ ጋንቱ ብሉፃት ኩዕሶ ፈትፊቱ ከቐብሎምን ክትርኢ ከለኻ ንኽትኣምኖ ዘፀግም ዋላ እንተኾነ ያሚን ያማል ግን ቆልዓ ዘይኮነ ዓብ ተመክሮ ዘለዎ ተፃዋታይ እዩ ዝመስል። ብፒኤጂ 250 ሚልዮን ፓውንድ ዝተተመነ ያማል ጋንቱ ባርሳ ግን ንኸይትለቆ $1 ቢልዮን መውፅኢ ኣቐሚጣትሉ እምበር ዝኸበረ ተፃዋታይ ዓለም ክኸውን ምኽኣለ። ኣብ ዋንጫ ኤሮጳ ከም ወይኒ እንዳሓደረ ዝምቅርን ዝማርኽ ኩዕሶ እግሪ ከም ንርኢ ዝገብርን ዘሎ ያማል መን እዩ? ድሕሪ ባይትኡ ከመይ ይመስል? ዘሕልፎ ዘሎ ናይ ፀወታ ግዜ ከመይ ዝበለ እዩ? ምስ ሃገሩ በፂሕዎ ዘሎ ናይ ፍፃመ ፀወታ እንታይ ኣበርክቶን ክብረ ወሰናትን ይሕዝ ኣሎ? ብዝሒ ሸቶታትን ቀረባትን ክንደይ ይበፅሕ? ፍሉይ ታክቲካዊ ብልጩ እንታይ እዩ? ዝረኽቦም ክብርታት በዓል መን እዮም? ዝምልሱ ሕቶታት ሒዘልኩም መፅእ ኣለኹ። ሸር ላይክ ሳብስክራይብ ብምግባር ኣተባብዑና። ላሚን ያማል 13 ሐምለ 2007 ተወሊዱ እስጳኛዊ ፕሮፌሽናል ተፃዋታይ ኩዕሶ እግሪ ኮይኑ ምስ ክለብ ላሊጋ ባርሰሎናን ሃገራዊት ጋንታ እስጳኛን ከም የማናይ ክንፊ ተፃዋታይ ኮይኑ ኣብ ምፅዋት ዝርከብ ተስፉን ብሉፅን ተፃዋታይ እዩ። ኣብ ባርሰሎና ካታሎኒያ ካብ መረካዊ ኣቦን ካብ ኢኳቶርያል ጊኒን ኣደ ተወሊዱ። ያማል ኣብ ግራናሎርን ማታሬን ዓብዩ። ያማል ወዲ 7 ዓመት ምስ ኮነ ስድርኡ ናብ ባርሰሎና ብምኻድ ናብ ኣካዳሚ መንእሰያት ባርሰሎና ተፀንበረ። ኣብ መሳርዕ መንእሰያት ላማስያ ዝዓበየ ያማል ነዊሕ ቀይ ፀንሐ ከም ሓደ ካብቶም ዝበለፁ ተስፋ ተፃወቲ ናይቲ ኣካዳሚ ምዃኑ ዘርእዮ ዝነበረ ብሉፅን ፍሉይን ዓይነት ፀወታ ከመስክር ፀኒሑ እዩ። ንዓመተ ስፖርት 2022-2023 ናብ ዓባይ ጋንታ ባርሰሎና ብምድያብ ልዕሊ ዕድብኡ ደረጃ ክወስክ ክኢሉ። ያማል ኣብ መጀመርታ መስከረም 2022 ምስ ካልኦት መንእሰያት እቲ ኣካዳሚ ምስ ቀዳመይቲ ጋንታ ክለዋወጥ ብኣሰልጣኒ ባርሳ ቻቪ ተመሪፁ። ጌና ምስታ ክለብ ናይ መጀመርያ ፕሮፌሽናል ውዕሉ ኣብ ዘይፈረመሉ እዋን ሓደ ካብቶም ነቲ ኣሰልጣኒ ዝያዳ ዝመሰጡ ኣባላት ኣካዳሚ ኮይኑ ተራእዩ። ያማል ንፈለማ ግዚኡ ብ29 ሚያዝያ 2023 ንጋቪ ተኪኡ ኣብ ላሊጋ ኣንጻር ሪያል ቤቲስ 4-0 ኣብ ሰዓረትሉ ፀወታ ኣብ ነበር 83 ደቂቃ ተቐይሩ ብምእታው ኣብ ልዕሊ ሓላዊ ውላድ ባርሰሎና ነበር ክላውዲዮ ብራቮ ሹት ኦን ታርጌት ብምግባሩ 5 ተፃዋታይ ኣብ ታሪክ ላሊጋ ኣብ 15 ዓመትን 9 ወርሕን 16 መዓልትን ዝነኣሰ ተፃዋታይ ኮይኑ ታሪክ ኣፅሒፉ። እቲ ዝነኣሰ ተፃዋታይ ንዓባይ ጋንታ ባርሰሎና ወኪሉ ዝተፃወተ ንልዕሊ ሓደ ዘመን ብኣርማንዶ ሳጊ ኣብ 1922 ዝተታሕዘ ክብሪ እዩ ተላቢሱ። ኣብ 14 ግንቦት 2023 ምስ ባርሳ ንፈለማ እዋን ዋንጫ ብምዕታር ኣካል ናይቲ ኣብ ዓመተ ስፖርት 2022-2023 ላሊጋ ዝዓተረት ጋንታ ብምዃን ዋንጫ ናብ ከውሑ ሓደ ኢሉ ጀሚሩ። ምስ ሃገራዊት ጋንታ ስፔን ብዝነበረ ኣህጉራዊ ፀወታታት ኣብ ትፅብል ዋንጫ ላሊጋ ክሳተፍ ኣይከኣለን። ያማል ኣብ 20 ናሓሰ 2023 ኣብ ስታድዮ ኦሎምፒክ ሉዊስ ካምፖኒስ ንካዲስ 2-0 ኣብ ሰዓሩሉ ፀወታ ንመጀመርታ ግዜ ምስ ቀዳሞት 11 ተፃወቲ ብምስላፍ ኣብ 16 ዓመትን 38 መዓልትን ዕድሙ ንባርሰሎና ኣብ ላሊጋ ዝነኣሰ ተፃዋታይ ምስ ቤስት 11 ዝተሰለፈ ብምዃን ክብሪ ኣፅሒፉ። ፀወታ ንኽዛዘም 5 ደቂቃ ኣብ ዝተረፈሉ ያማል ተቐይሩ ኣብ ዝወፀሉ ዝነበረ እዋን ካብ ደገፍቲ ካዲዝ ኣንጻር ጋንታ ድሙቕ ዝኾነ ጠቕዒት ተገይሩሉ። ኣብ ዝቐፀለ ፀወትኡ ያማል ብ28 ናሓሰ 2023 ኣብ ልዕሊ ቪያሪያል 4-3 ኣብ ሰዓሩሉ ፀወታ ብጋብን ሌቫንዶውስኪን ዝተመዝገባ 2 ሸቶታት ኣበርክቶ ብምግባር ብሉፅ ተፃዋታይ ናይቲ ፀወታ ተባሂሉ ተሸሊሙ። ኣብ 16 ዓመትን 45 መዓልትን ድማ ኣብ ፀወታ ላሊጋ ኣስቲስ ዘቕረበ ዝነኣሰ ተፃዋታይ ብምዃን ክብረ ወሰን ኣፅሒፉ። ብዘረኣዮ ዘደንቕ ብቕዓት ድማ ናይ መጀመርታ ብሉፅ ተፃዋታይ ናይ ወርሒ ናሓሰ 23 ዓመት ተባሂሉ ተሸሊሙ። ብ19 መስከረም ያማል ንፈለማ ጊዜ ኣብ ቻምፒየን ሊግ ኣብ ልዕሊ ኣንትወርፕ 5-0 ብምስዓር ንፈለማ ጊዜ ኣብ ቻምፒየን ሊግ ተሳቲፉ። ኣብዚ ውድድር ዝተሳተፈ ካልኣይ ዝነኣሰ ተፃዋታይ ኮይኑ ወዲ 16 ዓመትን 68 መዓልትን ብምዃኑ ፀወቱ ኣሰላሲሉ ድሕሪ ዩሱፍ ሙኮኮ ተሰሪዑ። ብዕለት 2 ጥቅምቲ 2023 ያማል ምስ ባርሰሎና ዝነበረ ውዕል ክሳብ 2026 ኣናዊሑ ናይ ምዕዳብ ገደብ $1 ቢልዮን ተነቢሩሉ። ድሕሪ 2 መዓልቲ ምስ ቀዳሞት 11 ተፃወቲ ብምዃን ንፈለማ ጊዜ ኣብ ኤውሮጳዊ ፀወታታት ቻምፒየን ሊግ ተራእዩ። ኣንጻር ፖርቱጋላዊት ክለብ ፖርቶ
ወዲ 16 ዓመትን 83 መዓልትን ብምዃን ዝነኣሰ ተጻዋታይ ቻምፒየን ሊግ ኤውሮጳ ብምዃን ክብረ ወሰን ኣጽሒፉ። ጸወታ 19 ደቂቃ ተሪፉ ኣብ ዝነበረሉ እዋን ብሰንኪ ናይ ክስዕ ጸገም ተቐይሩ ካብ ሜዳ ወፂኡ። ላሚን ካብቲ ኣብ 1994 ነዚ ክብረ ወሰን ዘመዝገበ ሰለስቲን ባባያሮ ብ3 መዓልቲ ብምንኣሱ ክብረ ወሰን መንጢልዎ። ብ8 ጥቅምቲ 2023 ላሚን ካብ ሜድኦም ወፃኢ ኣንጻር ግራናዳ 2-2 ብማዕረ ውፅኢት ኣብ ዝተዛዘመ ጸወታ ኣብ ፕሮፌሽናል ጸወቱ ንዕኡን ንጋንቱን ቀዳመይቲ ሾቶ ኣመዝጊቡ። ወዲ 16 ዓመትን 87 መዓልትን ብምዃኑ ዝነኣሰ ኣመዝጋቢ ሾቶ ኣብ ታሪክ ባርሰሎና ላሊጋን ኮይኑ ክብረ ወሰን ሒዙ። ንኽልቲኡ ክብረ ወሰናት ብኣንሱ ፋቲን ፋብሪስ ኦሊንጋን ተታሒዙ ዝነበረ ብቐደም ተኸተል ሰቢሩ። ብዕለት 28 ጥቅምቲ 2023 ባርሰሎና በታ ቀንዲ ጸላኢታ ማድሪድ ኣብ ሜዳ 2-1 ኣብ ዝተሰዓረትሉ ጸወታ ያሚል ንፈለማ እዋን ኣብ ኤል ክላሲኮ ተቐያሪ ኮይኑ ተሳቲፉ። ድሕሪ ኣንሱ ፋቲ ንባርሰሎና ዝተሰለፈ ዝነኣሰ ተጻዋታይ ኮይኑ ናይ 1941 ክብረ ወሰን ላሊጋ ብቾንጆ ማርቲነስ ሰይሩ ኣብ 1916 ዝተመዝገበ ሓፈሻዊ ክብረ ወሰን ላሊጋ ሬኔ ፒትዊን ሰይርዎ። ብዕለት 4 ታሕሳስ 2023 ላሚን ንመጀመርታ ግዜ ጎልደን ቦይ ብዝብል ንዝነኣሰ ተጻዋታይ ዝወሃብ ሽልማት ተዓዊቱሉ። ኣብታ ናይ ስነ ስርዓት መዓልቲ ላሚን ብሰንኪ ትምህርቲ ኣብቲ ናይ ሽልማት ጽምብላይ ተረኸበን። ብ11 ጥሪ 2024 ላሚን ኣብ ፍርቂ ፍጻመ ሱፐር ኮፓ ዲ ስፓኛ ንኦሳሳና 2-0 ኣብ ሰዓረትሉ ጸወታ ሸቶ ብምዝጋብ ኣብ 16 ዓመትን 182 መዓልትን ኣብ ሱፐር ኮፓ ሸቶ ዘመዝገበ ዝነኣሰ ተጻዋታይ ኮይኑ ብድሕሪኡ ላሚን ተቐያሪ ኮይኑ ኣብ መወዳእታ 29 ደቂቕ ኣብ ናይ ፍጻመ ጸወታ ሱፐር ኮፓ ዲ ስፓኛ ኣንጻር ሪያል ማድሪድ ብ14 ጥሪ ተጻዊቱ። ድሕሪ 2 ሰሙን ብ25 ጥሪ ኣብ ረብዒ ፍጻመ ኮፓ ደል ሬይ ኣንጻር ኣትሌቲኮ ቢልባኦ ኣብ ተወሰኸ ግዜ 4-2 ኣብ ዝተሰዓሩሉ ያማል ሸቶ ብምዝጋብ ኣብ ታሪክ ናይ ዝውድር ዝነኣሰ ኣመዝጋቢ ሸቶ ኮይኑ ነቲ ቅድሚ ሕጂ ብጁዋንሚ ኣብ 2010 ዘመዝገበ ክብረ ወሰን ረቲዑ። ብ11 ለካቲት ባርሰሎና ምስ ግራናዳ 3-3 ብማዕረ ውፅኢት ኣብ ዝወፀቱ ልግጥም ያማል 2 ሸቶታት ብምዝጋብ ብሉፅ ተጻዋታይ ናይቲ ጸወታ ተባሂሉ ተሸሊሙ። ኣብ ላሊጋ እቲ ዝነኣሰ ኣብ ሓደ ጸወታ 2 ሸቶታት ዘመዝገበ ተጻዋታይ ብምዃን ክብረ ወሰን ኣጽሒፉ። ነቲ ቅድሚ ሕጂ ኣብ 2008 ብቦያን ክሪከ ተታሒዙ ዝነበረ ክብረ ወሰን ብምስባር ናይ ትሕቲ 17 ዓመት ነዚ ክብረ ወሰን ዘመዝገበ ናይ መጀመርታ ተጻዋታይ ኮይኑ ብተወሳኺ ኣብ ላሊጋ ኣብ 16 ዓመትን 213 መዓልትን ልዕሊ 10 ሸቶታትን ኣሲስትን ኣበርክቶ ዝገበረ ዝነኣሰ ተጻዋታይ ኮይኑ ብ21 ለካቲት ኣብ ቻምፒየን ሊግ ኣውዲቅ ካብ ምሕላፍ ዝተጻወተ ዝነኣሰ ተጻዋታይ ኮይኑ ወዲ 16 ዓመትን 223 መዓልትን ብምዃኑ ባርሰሎና ኣብ ኣውዲቅ ካብ ምሕላፍ ቻምፒየን ሊግ ኣንጻር ናፖሊ ኣብ ዝተጻወተትሉ እዋን ነቲ ቅድሚ ሕጂ ዝነበረ ክብረ ወሰን ኣከፋፋሊ ፓሪስ ሰን ጀርመን ዛየር ኤምሪ ብምስባሩ ናቱ ገይርዎ። ላሚን ያማል ኣብ ኣህግራዊ ጸወቱ ላሚን ያማል ምስ ሃገራዊት ጋንቱ እስጳኛ ኣብ ናይ ትሕቲ 15-16 ዓመት ውድድራት ተጻዊቱ እዩ። ኣብ 2023 ንጋንታ እስጳኛ ትሕቲ 17 ዓመት ወኪሉ ኣብ ቻምፒዮን ኤውሮጳ ትሕቲ 17 ዓመት ብምስላፍ ኣብቲ ውድድር 4 ሸቶታት ከመዝግብ ዝኽኣለ ብሉፅ መንእሰይ እዩ። ካብቲ ውድድር ግን ኣብ ፍርቂ ፍጻመ ብፍራንስ 3-1 ብምስዓር ተባሪሩ። ላሚን ያማል ኣብ መበል 16 ዓመትን 50 መዓልትን ዕድሚኡ ንፈለማ እዋን ብ1 መስከረም 2023 ብኣሰልጣን እስጳኛ ሉዊስ ደ ላ ፎንተ ኣብ መጻረ ዩሮ 2024 ኣንጻር ጆርጂያን ቄጵሮስን ንፈለማ እዋን ላዕለዋይ ኣህጉራዊ ጻውዒት ተቐቢሉ። ያማል ንፈለማ ግዚኡ ኣብ ላዕለዋይ ጸወታታት ካብ ተቐያሪ ወንበር ኣትዩ ኣንጻር ጆርጂያ ኣብቲ ብገፊሕ 7-1 እስጳኛ ዝሰዓረሉ ግጥም ናይ መጀመርታ ሸቶ ብምዝጋብ ናይ መጻኢ ተጻዋታይ ሃገራዊት ጋንታ እስጳኛ ምዃኑ ኣመስኪሩ። ኣብ መበል 16 ዓመትን 57 መዓልትን ዕድሚኡ ንእስጳኛ ዝነኣሰ ተጻዋታይን ኣመዝጋቢ ሸቶን ኮይኑ ንኽልቲኡ ክብረ ወሰናት ጋቢ ብምስባሩ ጋቢ ኣብ 17 ዓመትን 62 መዓልትን ንፈለማ እዋን ድሕሪኡ ኸኣ ኣብ 17 ዓመትን 304 መዓልታትን ሸቶ ብምዝጋብ ሒዝዎ ዝጸንሐ ኣህጉራዊ ክብረ ወሰን ብዓመት ድሕሩ ያማል ናቱ ገይርዎ። ካብዚ ወፃኢ ላሚን ኣብ መጻረዪ ጸወታ ዩሮ ዝነኣሰ ኣመዝጋቢ ሸቶ ኮይኑ ነቲ ኣብ መበል 17 ዓመትን 83 መዓልትን ሸቶም ዘመዝገበ ክብረ ወሰን ዌልሳዊ ተጻዋታይ ኩዕሶ እግሪ ነበር ጋሬዝ ቤል በሊጹ። ላሚን ያማል ኣብ ወርሒ ጥቅምቲ 2023 ኣብ ዝተረፈ ናይ ዋንጫ ኤውሮጳ መጻረዪ ጸወታታት ኣንጻር ስኮትላንድን ኖርዌይን ንምጽዋት ብደ ላ ፎንተ ደጊሙ ተጸዊዑ። እስጳኛ ኣብ ክልቲኡ ጸወታታት ተዓዊታ ናብ ዩሮ 2024 ክትሓልፍ ዓቢ ተራ ተጻዊቱ። ኣብ ዝሰዓበ ናይ ምሕዝነት ጸወታታት ያማል ብዝተፈልየ ብሉጽነቱ ከርኢ ኽኢሉ ብዙሕ ሸቶታት ከመዝግብ ክኢሉን ቀረባት ካብ ምግባሩ ናይ ተቆጠበን። ብዕለት 7 ሰነ 2024 ካብቶም ንሃገራዊት ጋንትኡ ወኪሎም ንዩሮ ዝምረፁ 26 ኣባላት ኮይኑ ኣብ ዩሮ 2024 ንኽሳተፍ ተመሪጹ። ብ15 ሰነ ኣብ ውድድር ኤውሮጳ ኣንጻር ክሮኤሽያ ንፈለማ እዋን ተሳቲፉ። ወዲ 16 ዓመትን 338 መዓልትን ኣብቲ ውድድር ዝተሳተፈ ዝነኣሰ ተጻዋታይ ኮይኑ
ነቲ ቅድሚ ሕጂ ዝነበረ ክብረ ወሰን ፖላንዳዊ ካስፐር ኮዝሎቭስኪ ሰይሩ። ኣብ ግጥም ኣንጻር ክሮኤሽያ ስፔን 2-0 ኣብ ትመርሐሉ ዝነበረትን ክሮኤሽያ ድማ ናብ ጸወታ መምለሲ ትኾና ሸቶ ኣብ ትሃድነሉ ዝነበረት ብዙሕ ንሸቶታት ዝኾነ ክዓሳሳ ኣብ ትፈጥረሉ ዝነበረትን ግዜ ያማል ዝነኣድ ብቕዓት ብምርኣዩ ብልጽ ተቀረብ ብምቕባሉ ንዳኒ ካርቫሃል ሸቶ ንኸመዝግባ ክኢልዎ ንክሮኤሽያውያን ድማ ቅስሞም ሰይራቶም። በዚ ድማ ያማል ኣሲስ ዝገበረ ዝነኣሰ ተጻዋታይ ብምዃን ክብሪ ኣጽሒፉ። ኣብዚ ሰዓበ ናይ ምድብ ጸወታታት ኣንጻር ኢጣልያን ኣልባንያን ዋላ ሸቶ እንተዘየመዝገበ ብዘርኣዮ መራኺ ጸወታን ናይ ምሽካዕ ክእለቱን ንተጻወቲ ኣታሊልካ ናብ ልዳት ኣንጻር ጋንታ ምእታውን ብብዙሓት ናዕዳ ኣትሪፉ እዩ። ኣብ ኣውዲቕካ ምሕላፍ ኣንጻር ጆርጅያ ኣብ ዝነበሮም ግጥም ጆርጅያ ሌኖርማን ናብ ገዛእ ልዳቱ ብዘመዝገባ ሸቶ ነቲ ግጥም ክትመርሖ ክኢላ እያ። እስጳኛውያን ግን ብጽቡቕ ጸወታን ብዓብላሊ ፖዚሽን ካብ ድሕሪት ተበጊሶም 4 ጎላት ብምምዝጋብ ነቲ ጸወታ ብገፊሕ ክዕወቱ ክኢሎም እዮም። ነቲ ጸወታ ክትመዓራረር ዘኽኣለት ሸቶ ሩይዝ ብፍሉይ ክእለት ያማል ዝተኸሸነት እያ ነይራ። ካብኡ እንዳሓር ድማ ብዝተዓጻጸፈን ብሉጹን ናይ ጋንታ ጸወታ ነቲ ክሳብ 8 ጎላት ክረኣዮ ዝኽእል ዝነበረ ጸወታ ጠቕሊሎም ተቓጻጺሮም 4-1 ክዕወቱ ክኢሎም። ድሕሪ ጸወታ ኣሰልጣኒ ኤምቤላ ፎንተ ብዙሕ ንሸቶታት ዝኾነ ክዓሳሱ ከም ዘጥፍኡን ብምግላጽ ካብኡ ንላዕሊ ውጽኢት ከግፍሑ ከም ዝኽእሉ ዝነበሩ ዝገልጽ መግለጺ ሂቡ። ያማል ድማ ኣብ ኣውዲቕካ ምሕላፍ ዝተሳተፈ ዝነኣሰ ተጻዋታይ ኮይኑ ቅድሚ ሕጂ ብጁዲ ቤሊንግሃም ተታሒዙ ዝነበረ ክብረ ወሰን ብምስባር ስፔን ኣብ ረብሕ ፍጻመ ምስ ኣንገራይቲ ሃገረ ጀርመን ክትፋጠጥ ምዃና ምስ ፈለጠት ዋላ ናብቲ ግጥም ፋቮራይት ኮይና እንተኣተወት እቲ ጸወታ ግን ክብርታዕ ከም ዝኽእል ካብ ብዙሓት እሙንቶ ነይርዎም እዩ። ምስቲ ጀርመን ተርእዮ ዝነበረት ብሉጽ ብቕዓት ቅድሚ ጸወታ ኣብ ዝነበረ ጋዜጣዊ መግለጺ ኣሰልጣኒ ጀርመን ነግልስማን ኣብቲ በዳሂ መድረክ ከመይ ክኸውን እዩ ሓቢርና ንረኣዮ ክብል ንወዲ 16 ዓመታት ጋይ እስጳኛ ያማል እዚ ጸወታ ክብድሆ ከም ዝኽእል ገሊጹ። ኣብቲ ጸወታ ያማል ብሉጽ ጸወታን ድሪብሊንግ ዝተሓወሰ ኣታሊልካ ናብ ልዳት ኣንጻር ጋንታ ብምእታው ብዙሕ ክዓሳሱ ክፍትንን ከቐብልን ተራእዩ። ኣይዶንጎየን ከዓ ድሕሪ ዕረፍቲ ንዳኖ ኦልሞ መራኺት ቀረብ ገይሩሉ። ኦልሞ ከዓ ኣይተጋገየን ኣመዝጊብዋ። ብጽልዋ ያማል ድማ ስፔን ንጀርመን 1-0 መሪሓ ክሳብ ንኽዛዘም ውሕዳት ደቓይቕ ዝተርፋ ብሸቶ ቪርትዝ ትመዓራረ መሪሕነታት ሒዝዋ። ድሒረን ኣብ መወዳእታ ደቂቓ ኤክስትራ ታይም ምሪኖ ንስፔን ኣገዳሲት ናብ ፍርቂ ፍጻመ ተሕልፍ ሸቶ ብምዝጋቡ ንጋንትኡ ተዋሒስዋ። ያማል ድማ ድሕሪ ሰስ ፋብሪጋስ ኣብ ዩሮ 2008 ዴቪድ ሲልቫ ኣብ ዩሮ 2012 ዳኒ ኦልሞ ኣብ ዩሮ 2021 ኣብ ተመሳሳሊ ሕታም ቻምፒዮን ኤሮጳ 3 ኣሲስት ብምግባር ክብረ ወሰን እስጳኛ ኣመዓራሪ እዩ። ብተወሳኺ ሓንቲ ኣሲስት ብምግባር ድማ ነቲ ክብረ ወሰን ብወግዒ ሰቢሩ ናቱ ክገብሮ ዓቢ ተስፋ ኣለዎ። ዚነዲን ዚዳን ድሕሪ ምዝዛም ጸወታ እስጳኛን ጀርመንን ብዛዕባ ያማል ከምዚ ኢሉ ብዛዕባ ላሚን ብዙሕ ምዝራብ ኣይከኣልን እዩ። ኣዒንትኻ ክሳብ ዝዛረባ እዩ ዝገብረካ። ሎሚ ኣንጻር ጀርመን ብልጽቲ ኣሲስት ገይሩ። ቅድሚ ቁሩብ መዓልታት ኣንጻር ጆርጅያ መሳጢ ብቕዓትን ቀረብን ገይሩ። ቅድሚኡ ድማ ኣንጻር ክሮኤሽያ ኣሲስት ገይሩ። ሂ ኢዝ ኢንክሬዲብል። ሎሚ ኣብ ዩሮ ዝበለጸ ተጻዋታይ ኮይኑ ኣሎ። ሓደ ካብቶም ኣብ ዩሮ ድሪብሊንግ ዝገብር ተጻዋታይ እዩ። ወዲ 16 ዓመት ጥራይ እዩ። ነዚ ዕድመ ዘለዎ ተጻዋታይ ፍሉይ ነገር እዩ። ድሕሪ 1 ዓመት ካልእ ተጻዋታይ ክኸውን እዩ ወይ ልዕሊኡ ብምባል ኣድናቖቱ ገሊጹሉ። ብ9 ሐምለ ስፔን ኣንጻር ፈረንሳ ኣብ ፍርቂ ፍጻመ ንኽትጻወት ቆፀራ ሒዛ። ተጻዋታይ ፈረንሳ ኣድሪያን ራቢዮት ላሚን ያማል ንፈረንሳ ረቲዓና መዛዘሚ ጸወታ ንኽትሓልፍ ንሃገራዊት ጋንትኡ ክሕግዝ እንተደልዩ ካብቲ ኣቐዲሙ ንስጳኛ ኣብ ዩሮ ዝገብሮ ላዕሊ ክሰርሕ ክግደድ ምዃኑ ገሊጹ። ጸወታ መጋረጅኡ ከፊቱ ፍራንስ ድማ ቀዲማ ብመንገዲ ኮሎምዋን ንጸወታ መሪሓቶ። ኣይጸናሕትን እስጳኛ ብመንገዲ እቲ ዝበለጸን ፍልልያት ክፈጥር ዝኽእል መስተንክራዊ ተጻዋታይ ያማል ኣደናቒ ሸቶ ኣመዝጊባ። ድሕሪ 4 ድማ ዳኖ ኦልሞ መሪሕነት ትሕዝ ካልኣይቲ ሸቶ ኣመዝጊብላ። ስፔን ድማ ንፍራንስ 2-1 ዝኾነ ውጽኢት ኣድና ናይ ፍጻመ ቲኬት ቆሪጻ። ላሚን ያማል ድማ ስሩሕ ፈጺሙ ንኣድሪያን ራቢዮት ኣፉ ኣትሒዝዎ። ድሕሪ ጸወታ ኣብ ካሜራታት ቀሪቡ ሕጂ ተዛረብ ብምባል መልሲ ሂቡሉ። ብሉጽ ተጻዋታይ ናይቲ ግጥም ተባሂሉ ድማ ሽልማት ዓቲሩ። ድሕሪ ናብ ፍጻመ መሕላፎም ያማል ከምዚ ክብል ቃል ይሂቡ። ዕጫ ንኹሉ ሰብ ኣብ ቦትኡ የቕምጦ። በቲ ዘለዎም ብቕዓት ኣብዚ ደረጃ ከም ዝበጽሑ ዝገልጽ ዘረባ እዩ ነይሩ። ወዲ 16 ዓመት ኮይኑ ዝሰወሮም ንመዋዕላት ናቱ ኮይኖም ዝጓዓዙ ክብረ ወሰናት ላሚን ያማል ኣብ ዩሮ ክሳብ ሕጂ እቲ ዝነኣሰ ኣመዝጋቢ ሸቶ። ወዲ 16 ዓመት 11 ወርሒ 27 መዓልቲ 3 ኣሲስትን 1 ሸቶን ዝገበረ ዝነኣሰ ተጻዋታይ ላሚን ያማል እቲ ዝነኣሰ ዝበለጸ ተጻዋታይ ናይ ግጥማት ማን ኦፍ ዘ ማች ኣብ ኤውሮጳዊ መድረኻት ዩኤፋ ብምዃን ኣብ 16 ዓመቱ ክብረ ወሰን ሒዙ። እቲ ዝነኣሰ ኣብ ዩሮ ሸቶ ዘመዝገበ ተጻዋታይ፣ እቲ ዝነኣሰ ኣብ ዩሮ ኣሲስት ዝገበረ ተጻዋታይ፣ እቲ ዝነኣሰ ኣብ ዩሮ ዝተጻወተ ተጻዋታይ፣ እቲ ዝነኣሰ ኣብ ኤል ክላሲኮ ዝተጻወተ ተጻዋታይ፣ እቲ ዝነኣሰ ኣብ ጸወታታት ላሊጋ ሸቶ ዘመዝገበ ተጻዋታይ፣ እቲ ዝነኣሰ ብማልያ ባርሳ ኣሲስት ዝገበረ ተጻዋታይ፣ እቲ ዝነኣሰ ኣብ ታሪኽ ባርሰሎና ማልያ ብሉግራን ተኸዲኑ ኣብ 50 ወግዓዊ ጸወታታት ዝበጽሐ ተጻዋታይ፣ እቲ ዝነኣሰ ኣብ ወግዓዊ ቀጥታዊ
ፀወታታት ቻምፒዮን ሊግ ኤውሮጳ ቀጥታዊ ኣውዲ ካብ ምሕላፍ ዝተሳተፈ ተፃዋታይ እቲ ዝነኣሰ ተፃዋታይ ኣብ ታሪክ ላሊጋን ባርሰሎናን ኣብ ሓደ ግጥም 2 ጎላት ዘመዝገበ እቲ ቅድሚ ሓደ ዓመት ኣብ ቅድሚ 3 ኣብ ፖዲየም ዝደየቡ ቶፕ 3 ብምዃን ንብሉፅ መንእሰይ ጎልደን ቦይ ዝተሓርየ ንመዋዕል ክስበር ኣፀጋሚ ዝኾነ ወዲ 16 ዓመት ኮሎ ጥራሕ ዘፅሓፈ ማዕልያ ዘይብሎም ክብረ ወሰናት ሰቢሩ ናብ 17 ዓመቱ ይኣቱ ኣሎ። ዘደንቕ ብቕዓት፣ ዘደንቕ ጥበብ፣ ዓለም ዘገርም ምትላል፣ ሚእታዊት ኮንፊደንስ ናይ መጻብ ብሉጽ ምዃኑ ብገንኡ ዘርአየ ሌጀንድ። ቅዲ ጸወታ ላሚን ያማል ብሉጽ ድሪብሊንግ ምሕላፍን ዕድል ምፍጣርን ክእለት ዘለዎ ጸጋማይ እግሪ ኣጥቃዓይ ላሚን ወይ ከም ማእኸላይ ኣጥቃዓይ ኣከፋፋለ ወይ ክንፊ ተጻዋታይ ብፍላይ ኣብ የማናይ ሸነኽ ክጻወት ይኽእል። ከም የማናይ ክንፊ ተጻዋታይ መጠን መብዛሕትኡ ግዜ ብጸጋማይ እግሩ ክጻወት ዝፈቱ ንኩዕሶ ናብላት ናይ ምጥዋይ ክእለት እውን ኣለዎ። ብፍጥነትን ቁልጡፍ እግሩን እውን ይፍለጥ። ብቴክኒካዊ ፕሮፋይል ድማ ከም ብዙሓት ቅድሚኡ ዝነበሩ ፍሉያት ላማስያ ምስ ተጻዋታይ ኩዕሶ እግሪ ባርሰሎና ነበር ሊዮነል ሜሲ የነጻጽሩ። ያማል ንተጻዋታይ ባርሰሎና ነበር ኔይማር ኣብ ናይ ገዛ ርእሲ ቅዲ ጸወታ ዓቢ ጽልዋ ከም ዝነበረ እውን ከይጠቐሰ ኣይሓለፈን። ክቡራት ተዓዘብትና ሌላ ምስ ላሚን ያማል ኣብዚ ወዲእና ኣለና። ካብ ብሉጻት ተጻወትና ሰልጠንትን ብዛዕባ ያማል ዝበልዎ ነዚ ዘለዎ ዘደንቕ ብቕዓት ዝገልጽ ኣቕሪብና ክንፍለየኩም ኢና። ሪዮ ፈርዲናንድ ኣብ ዝሃቦ ጋዜጣዊ መግለጺ ላሚን ያማል ካብ ዝረኣኽዎ ንሊዮነል ሜሲ ዝቐረበ ነገር እዩ። ጆዜ ሞሪኖ ኣብ ግጥም ክሮኤሽያ ምስ እስጳኛ ሃላንድ ይኹን ምባፔ ከምቲ ላሚን ያማል ኣብ ዕድሚኡ ዝገብሮ ኣይመስለንን። ዋላ ሜሲን ሮናልዶን ኣብ 16 ዓመት ዕድሞም ኣብ ምድብ መንእስያት እዮም ነይሮም። እቲ ክብሎ ዝደለኹ ኣብ ዓለም ካብ ብሉጻት ክኸውን ዝኽእል ተጻዋታይ ኣለና ኣብ ዝመጽእ ዓመታት። ስለዚ ባርሰሎናን እስጳኛን ኣዝየን ዕድለኛታት እየን፣ ምክንያቱ ላሚን ያማል ምስአን ስለ ዝፃወት። ድሕሪ 2 ዓመት ጥራይ ዓለም ብምልእታን ንላሚን ያማል ሓደ ካብቶም ብሉጻት 3 ተጻወትቲ ዓለም ክትቆፅሮም ምዃና ሙሉእ እምነት ኣለኒ። ኣብዚ ዕድመ እዚ ዝገብሮ ዘሎ ካብ ካልእ ተጻዋታይ ኣይረኣኹን ናይ ኩዕሶ እግሪ ናይ መጽኣፈ ታሪክ። ኣብዚ ዕድመ እዚ ምስ ትሪኦ ብዝገብሮ ትግረም። ብቐሊሉ ግን ብላማስያ ዝመጽእ ተጻዋታይ ምዃኑ ምስ ፈለጥካ ምግራምካ ይሃስስ፣ ምክንያቱ ብቐሊሉ ካብዚ ኣካዳሚ ዝወፅእ ተጻዋታይ ኩሉ ግዜ ፍሉይ እዩ። ዴቪድ ቤካም ኣብ ልዕሊ ላሚን ያማል ዝበሎ ድሕሪ ግጥም ጆርጂያ ምስ እስጳኛ ሓደ ሰብ መለለይ መንነት ላሚን መርሚሩ ወዲ 16 ዓመት ጥራይ ምዃኑ ከረጋግጽ ኣለዎ። ምክንያቱ እዚ ንሪኦ ዘለና እዚ ወዲ 25 ዓመት ምዃኑን ኣብ ዘይሕሰብ ደረጃ ብስለት ከም ዝበፅሐን ከም እንኣምን ስለ ዝገበረና ኣብ ሜዳ ዘቕርቦ ኩሉ ሰብ ይርዮ እዩ። ብዛዕባ ባህርያቱ ግን ዝዛረብ የለን። ፀወታታት ምሕዝነታዊ ፀወታታት ከም ዝኾነ ብዘይ ዝኾነ ፀቕጢ ዝፃወት ወዲ 16 ዓመት ጥራይ እዩ። ኣብ ቻምፒዮን ሊግ፣ ላሊጋ፣ ሕጂ ድማ ኣብ ዋንጫ ኤውሮጳ ላሚን ኣብ ዝለዓለ ጥርዙ ተበፂሑ ዓለም ድሕሪ 2-3 ዓመት ድልውቲ ኣይክትከውን እያ። ኩዕሶ እግሪ ብሓቂ ብሉፅ ተጻዋታይ ረኺባ ኣላ፣ ምክንያቱ ላሚን ዝገብሮ ንምእማኑ ዘጸግም እዩ። ክቡራት ተዓዘብትና ስለምክትታልኩም ነመስግን። ክሳብ ብካልእ ትሕዝቶ ዝምለሰኩም ሰላም ወሰናይ።